ነዊሕ ጉዕዞ፣ ሓቀኛ ዛንታ ካልኣይ ክፋል። ጸሓፊ ጸጋብርሃን ጎይትኦም፣ ኣንባቢ ደጀን ከሰተ። ብፍላይ ናይታ ዕለት 17 መስከረም 2019 ዝርስዖ ኣይኮንኩን። ኣታ ዝገርም እኮ እዩ። እንድዒ ወደይ፣ እና ክትሰምዖ ዝመርር ዛንታ እዩ። ኣይከኣልኩን። ንብዓታ ዛረየ። ከቢድ ዛንታ ክትነግረኒ ምዃና ግልጺ ኮነለይ። ግና ክትዛረብ ዓቕሚ ሰኣነት። ነታ ዝጠቐሰታ ዕለት ዳግማይ ደገመትለይ። ብፍላይ ዕለት 17 መስከረም 2019 ኣይትኣምንን ትኸውን። በቃ ሕጂ ክገልጸልካ ኣይክእልን እየ። ግዜ ሃበኒ። ሕጂ እውን ዓቕሚ ስኢና ምስ ወሓዚ ንብዓታ ተነኽነኸት። ኣነ እውን ኣባቢደ ነቲ ዝቕጽል ኣደንጻዊ ዝበለቶ ዛንታ ክሰምዕ ተጸበኹ። ህንጡይነተይ ዝያዳ በረኸ። ኣብታ ዝጠቐሰታ ዕለት እንታይ ከም ዘጋጠማ ክፈልጥ ተሃንጠኹ። ከም ግምተይ ግና ክብድ ዝበለን ኣሰካፊ ጸገምን ከም ዘጋጠማ በርሃለይ። በሊ ብዛዕባ እታ ዕለት 17 መስከረም 2019 ዘጋጠመኪ ፍጻሜ ኣዕልልኒ። ነዛ ሕቶ ብምሕታት ነቲ መሳጢ ዕላላ ንምስማዕ ተረበጽኩ። ቅድሚ እዛ ተካል መዓልቲ ዘጋጠመኒ ፍጻሜ ምዕላለይ ነቲ ቅድሚኡ ዝነበረ ዕላል ከዕልለካ። ምኽንያቱ እዛ ጠንቃም ዕለት መዘዛ ብዙሕ እዩ። ናብቲ ክሳብ ምእታው ሃገረ ቱርኪ በጺሑ ዝነበረ ዕላላ መለሰትኒ። ሕራይ ቀጽሊ። ዕድል ከፈትኩላ። ናብ ሃገረ ቱርኪ ምስ ኣተኹ፣ ሓደ ኣማኑኤል ዝበሃል ናይ ብርዒ ስሙ እዩ ተቐቢሉኒ። ብቐጥታ ናብ ገዝኡ ኣምሪሑኒ። ኣብ ሃገረ ቱርኪ ዘለዉ ደላሎ ነናቶም ገዛ ኣለዎም። ነቶም ናብ ኤውሮጳ ክሰግሩ ዝመጹ ሰባት ኣብ ገዝኦም እዮም ዝእክብዎም። ኣብታ ዝኣተኹዋ ገዛ ከባቢ 10 ዝኾኑ ሰባት እዮም ጸኒሖምኒ። ኩሎም ክሰግሩ ዝተኣከቡ እዮም። ጌና ኣብታ ገዛ እግረይ ኣንቢረ ከይዕረፍኩ ከለኹ፣ ነዛ ነብሰይ እኳ ክሕጸብ ዕድል ከይሃበ፣ ሓደ ሓድሽ ሰብ ብምምጻእ ኣዕሚቑ ሰላምታ ብምልጋስ ንብሕተይ ከዘራርበኒ ጀመረ። ካብ ዘረብኡ መን ምዃኑ ክፈልጥ ግዜ ኣይወሰድኩን። መን ድዩ? ነታ ዝነበረት ሓጻር ናይ ዕረፍቲ ግዜ ተጠቒመ መንነት ናይቲ ሰብ ክፈልጥ ተሃንጠኹ። እቲ መጀመርታ ዝተቐበለኒ ተለኣኣኺ እዩ ነይሩ። እዚ ሕጂ ዝረኸበኒ ግና ቀንዲ ደላላይ እዩ። ንብሕተይ ምስ ፈለየኒ ድማ፣ "ሕሳብ ቅልጥፍ ኢልኪ ውረዲ" ትብል ሓጻር ዘረባ እዩ ተዛሪቡኒ። ከምቲ ኣቐዲመ ዝነገርኩኻ ንኣሕዋተይ ከይነገርክዎም እየ ብ5000 ዶላር ቱርኪ ንምእታው ጥራሕ ተሰማሚዐ መጺአ። እዛ ዘረባ ተዘራሪቡኒ ምስ ከደ፣ ብቐጥታ ናብ ኣሕዋተይ እየ ደዊለ። ኣሕዋተይ ነዚ ምስ ሰምዑ ዝብልዎን ዝገብርዎን እዩ ጠፊእዎም። ብሕርቃን ጥራይ ዳርጋ ክልተ ወርሒ ከይደወሉለይ። ኣብ መወዳእታ ስጋ እንተወደቐት ሓመድ ሒዛ ትስእ ኮይኑ ነገሩ። ድሕሪ ክልተ ወርሒ 5000 ዶላር ከፊሎምለይ። እዚ ግና ንቱርኪ ናይ ዝኣተኽዎ እዩ። ተወሳኺ ዕዳ እውን እግሪ እግሩ እዩ ስዒቡ። ዋ፣ ናይ ምንታይ ዕዳ? ስምብድ ኢለ ተወከስኩዋ። ካብ ቱርኪ ናብ ግሪክ ድማ ኣሎ። ምኽንያቱ ቀንዲ ዕላማይ ዝኸፈልካ ከፊልካ ናብ ኤውሮጳ ምእታው። ነዚ ድማ 2500 ዶላር ይሓተካ። እዚ ክፍሊት ንኣሕዋተይ ምስ ነገርክዎም ክጽለሉ እዮም ደልዮም። ግና ዝግበር ኣይነበረን። ምስ ናይ መወዳእታ መጠንቀቕታ እዚ እውን ከም ዝሓለፈ ተኸፊሉለይ። ነቲ ብዕላል ቀሊል ምዃኑ ዝሰማዕክዎ መንገዲ ግሪክ ንምጅማር ተዳለዉ ኮይኑ። ሓንቲ ቃል ክደግመልካ ፍቅደለይ። ነቲ ብዕላል ቀሊል ምዃኑ ዝሰማዕክዎ መንገዲ ግሪክ እየ ኢለካ። እንታይ ደኣ እዛ ቃል ሓዛ ኢልክኒ? ገለ ክትብለኒ ከም ዝደለየት ገመትኩ። ጌና ክደግመልካ እየ። ብዙሓት ሰባት ካብ ቱርክ ናብ ግሪክ ቀሊል መንገዲ እዩ እዮም ዝብሉኻ። እቲ ዘጋጠመ በል ክነግረካ። እቶም ደላሎ ሰባት ክእከቡ ዳርጋ ወርሒ እዮም ኮፍ ኣቢሎምና። እዚ ድማ ምስቲ ኣቐዲመ ኮፍ ኢለዮ ዝነበርኩ ተደሚሩ ዳርጋ ኣብ ሳልሳይ ወርሒ እየ ናብ ግሪክ ተበገሱ ተባሂልና ዘለና። ልክዕ ሰዓት 7 ናይ ምሸት ኢና ካብ ከተማ እስታንቡል ተበጊስና። እዚ ኸኣ ኣብ ሓንቲ ሚኒባስ መኪና ኮይና ዳርጋ 40 ሰባት ተጸቓቒጥና ኢና ኮፍ ኢልና። እታ ሚኒባስ መታን ብዙሓት ሰባት ክትሕዝ እቲ ኮፍ መበሊ ወንበር ተለቒቑ ነጻ እዩ ኮይኑ። በዚ ምኽንያት እያ ብዙሓት ሰባት ሒዛ ነይራ። ካብ ኢስታንቡል ንምዕራብ ዲኻ ትኸይድ ዘለኻ ዋላ ንምብራቕ ትፈልጦ ነገር የለን። ስቕ ኢልካ ኢኻ ትኸይድ። ንኣስታት 3 ሰዓት በታ ሚኒባስ ምስ ከድና ኣብ ሓደ ጸላም በረኻ እዮም ኣውሪዶምና። ካብዚ እዩ ድማ ዝጅምር እቲ ካልኦት ቀሊል ዝብልዎ መንገዲ። ከመይ? ክብርብራ ፈተንኩ። ሰዓት 10 ናይ ምሸት ብእግርና ጉዕዞ ምስ ጀመርና ዳርጋ ብዘይ ዕረፍቲ ክሳብ ሰዓት 3 ወጋሕታ ነዊሕ መንገዲ ብዘይ ዕረፍቲ ኢና ተጓዒዝና። ኣብዚ ዝበልኩኻ ሰዓት ግና ኣብ ሓደ ጫካ ኮፍ ክንብል ንኣስታት ፍርቂ ሰዓት ክነዕርፍ ተሓቢርና። እዚ ግና ክነዕርፍ ከይመስለካ። እግሪ እግርና ትስዕብ ካልእ ጉጅለ ነይራ። ንዓኣ ንምጽባይ ኢና ኮፍ ኢልና። 10 ደቂቕ ከማን ኣይተጸበናን ትፈልጥ። ሓንቲ ልክዕ ቁጽሪ ናትና ማለት 40 ሰባት ዝሓዘት ጉጅለ ተሓወሰትና። ክንደይ በጺሕኩም ማለት እዩ? ቁጽሮም ክግምት ፈተንኩ። 80 ሰባት ኮይንና። ልክዕ ሰዓት 3:30 ድማ ጸላም ተጎልቢብና ጉዕዞና ጀሚርና። እቲ መንገዲ ካብ ደቂቕ ናብ ደቂቕ እናወሰኸ ዝኸይድ ዘሎ ኮይኑ እዩ ዝስምዓካ። ክሳብ ክሳብ ሰዓት 6 ወጋሕታ ብዘይ ዕረፍቲ ድሕሪ ምጉዓዝ ግና ሓደ ዘሰንብድ ትርኢት ኮፍ ኢሉና። ዘረባኣ ኮሊፋ ዓይኒ ዓይነይ ጠመተትኒ። እዋ፣ እንታይ ደኣ ተረኺቡ ጓለይ? ከም ስርዓት ዝውንጨፍ ሩባ እዩ። ንውሓቱ ብዓይንኻ ርኢኻ ዝውዳእ ኣይኮነን። ጎኑ ግና ከባቢ 100 ሜትሮ እዩ ዝበጽሕ። ዝያዳ ብሩህ ክኾነልካ፣ ቱርክን ግሪኽን ብመሬት ብሩባ እየን ዝፈላለያ። ብባሕሪ እውን ይፈላለያ እየን። እዚ ብመሬት ንኽልቲኤን ዝፈሊ ሩባ እዩ እምበኣር፣ ጎፍ ንጎፍ ዝረኸበና። እቶም ኣሰጋገርቲ ገዚፍ ነገር ይስከሙ እዮም። እዚ ኣብቲ ቦታ ምስ በጻሕና ኢና ፈሊጥናዮ። ዝንፋሕ ጃልባ እዩ ትፈልጥ? ኣብቲ ሩባ ምስ በጻሕና ነተን ጀላቡ ብገመድ እናኣሰሩ ናብቲ ናይ ግሪኽ ቦታ ኣስጊሮምና። ኣብቲ ሽዑ ዝነበረ ፍርሒ ክነግረካ ኣይክእልን እየ። ልበይ ጥልጥል ኣየላ። ግና ከም ዘይስገር የለን። ልክዕ ሰዓት 8 ወጋሕታ ሰጊርናዮ። ኣብቲ ጫካ ተሓቢእና ድማ ካብ ሰዓት 8 ንግሆ ክሳብ ሰዓት 8 ናይ ምሸት ተሓቢእና ውዒልና። ኣብቲ ሽዑ እዋን ዝሃረመ ማይ ክነግረካ ኣይክእልን እየ። ኩሉ ክዳውንትና በቃ ጀልቢኡ ዓቕልና እዩ ወዲእና። በቃ ንገብሮ እዩ ጠፊእና። እዛ መሬት ክትመሲ ክነጻልት ኢና ውዒልና። ንርእሳ ክትብል ድማ ጸልሚታ። ካልኣይ መዓልትኹም ድዩ? እወ፣ ሙሉእ ለይቲ መንገዲ መሬት ኣውጊሕናዮ። ነታ ሩባ ምስ ሰገርና ድማ ክሳብ ዝጽልምት ኣብ በረኻ ተሓቢእና ውዒልና። መግብኸ? ሓንቲ ንእሽተይ ቦርሳ ኢኻ ትሕዝ። መግብን ሓንቲ ቅያር ክዳንን ኢኻ ትሕዘላ። ካልኣይ ካብቶም 80 ሰባት ኤርትራውያን፣ ሶማላውያን፣ ሶርያውያን፣ ግብጽን ኣፍጋናውያን እውን ነይሮምና። ምሸት ምስ ኮነ ንኻልኣይ መዓልትና ሙሉእ ምሸት ተጓዒዝና ወጋሕታ ናብ ሓደ ቢንቶ በጺሕና። እግርና ብድኻም ምእዛዝ እዩ ኣቢልና። ኣብታ ቢንቶ ኮፍ ምስ በልና ብድኻም ተሰኒፍና ንገብሮ እዩ ጠፊእና። ዳርጋ 1 ሰዓት ተረጋጊእና ኣዕሪፍና። ልክዕ ሰዓት 8 ምስ ኮነ ግና ሓንቲ ዓባይ በጣሕ መጺኣ ኣብ ጥቓና ደው ኢላ። እዛ በጣሕ ከምዚ ኮንቲነር ዘለዋ እያ። ኩላትና ድማ ኣብቲ ኮንቲነር ክንስቀል ተነጊርና። ተጸቓቒጥና ምስ ተሰቐልና ድማ እታ በጣሕ ብሰላሕታ ጉዕዞ ጀመረት። ኩሉ ሰብ ድማ እፎይ በለ። ነቲ ኣብ ድኻም ዝወዓለ ነብሲ ንምርግጋእ ጸጥ በለ። ነቲ ሰለም ከየበለ ዝሓደረ ዓይኒ ንእሽተይ ዕረፍቲ ንምርካብ ሰም ከብለን ጀመረ። ንኣስታት 3 ሰዓት ድማ ኩሉ ነገር ጸጥ በለ። ኣብ መንጎ ግን ሃንደበት ናይ ሓንቲ ጓል ኣንስተይቲ ኣውያት ነቲ እፎይ ኢሉ ዝነበረ ሰብ ኣበራበሮ። ኩሉ ሰብ ነቕሐ። እቲ ኮንቲነር ብዝፈጠሮ ጸቕጢ እታ ጓል ሃለዋታ ከም ዘጥፈአት ተነገረና። ኤርትራዊት እያ። ሰብ ተጨነቐ። ምኽንያቱ ድምፂ ናይ ኩላትና ናብ ደገ ከይወፅእ እሞ ከይንተሓዝ ፈራሕና። ብዝኾነ ንሕና ሕማቓት ኢና በጃኻ። ነዛ ንእስነትና ኣይንርእን። ምኽንያቱ ኤውሮጳ ክንበጽሕ ህይወትና ግዳይ እናኾነት ስቕ ኢልና ኢና ንሪኣ። መታን ከይንተሓዝ ክንብል ዓቕልና ጸቢብና ከሎ ስቕ መሪጽና። ሕጽረት ትንፋስ ጌርና ከለና ጥራይ ንእቶ ዝብል ኒሕ ሒዙና። ሰብ እናወደቐ ጸቒጥና። ቀሪብኩም ዝብል ኣጉል ተስፋ ወሓዘ። ሽዑ ኩላትና ኣውያት ደርጓሕናዮ። ምስ ኣውያትና ተደሚሩ ዝያዳ ዓቕልና ጸበበና። ኩሉ ሰብ ድማ ክወድቕ ጀመረ። ኣነ እውን ክጽልምተኒ ከሎ ርድኣኒ ነይሩ። ጽባሕ ብዙሕ ነገር ክንሰርሕ እንኽእል መንእሰያት ከለና ነዛ ህይወትና ብዘይጠቅም ነጥፋ። ክቕጽለልካ ግዳ። ኩሉ ሰብ ብሓባር ኣውያት ክዝርግሖ ምስ ጀመረ ሃለዋተይ ኣጥፋኹ። ካብ ስዒቡ ዝኸፍአ ነገር እዩ ተኸቲሉ። እዋይ። ዳግማይ ንብዓት ጸረር ኣበለት። ዝኸፍአ ከም ዝሰዓበ ድማ ተረድኣኒ። ይቕጽል።